ሰላም ተኸታተልቲ ሓበሻይቱ ከመይ ኣለኹም? ፅቡቅ ክትህልውለይ በዓልቲ ሙሉእ ተስፋ እየ። ሕዚ ከዓ ሒዘልኩም ቀሪበ ዘለኹ ናይ ፉል ኣሰራርሓ እዩ። ፉል ምደመስ ትበሃል እና ሕዚ ኣብዚ ቀሪበዮ ዘለኹ ብናይ ባዕለይ ኣሰራርሓ ዓይነት እየ። ብጣዕሚ ጥዕምቲ ኮይና ስለ ዝረእኽዋ ንኣሕዋተይ ከቕርባ ደልየ ማለት እዩ። ሕዚ ኣብዚ ኣዘጋጅየዮ ዘለኹ ከምቲ ዝረእኹሞ ሽጉርቲ ፃዕዳ ሽጉርቲ ግሪን ኦኒዮን ፓርስሊ ወይ ድማ ፐርሰሜሎ ኮሚደረ ከሙን እታ ዋና ልተጥዕማሊ ፉል ከሙን እያ። ከሙኒ ናይ ኣውሊዕ ዘይቲ ኦሊቭ ኦይል ማለት እያ። ብጣዕሚ እያ ተጥዕማ። ኣብዚ ጨው ኩሉ ነገር ኣዘጋጅየ ኣለኹ። ሕዚ ሽጉርቲ የቁላል ኣለኹ። ሽጉርቲ ተቁላልየ ኮሚደረ እትየ ኣለኹ። ፃዕዳ ሽጉርቲ እትየ ኣለኹ። ኣብዚ ፉል ዝበሰለ እውን እትየ ኣለኹ ማለት እዩ። ፉል ዝበሰለ ሕዚ ኣብዚ ግሪን ኦኒየን እትየ ኣለኹ። ፐርሰሜሎ እትየ ኣለኹ። ማይ ገይረ ኣለኹ ንእሽተይ ንመቁላለዊ ምእንታን ከይሕዝ ከምዚ ጌርና ብኣትክልቲ ብዝተፈላለየ ዓይነት ጌርና ክንሰርሖ ንኽእል ኢና። ከምቲ ዋላ ናይቲ ዓዲ ናይቲ ግን ብዝበለፀ ንሕና ኸ ከመይ ጌርና ኣቃሚምና ኣጥዒምና ንሰርሓ ንኽእል ብዝብል እዩ። ሰሪሕኩም ሞክርዋ። ኣብዚ ሓንቲ ማንካ ሳልሳ ተጠቒመ ኣለኹ ምእንታን ቅይሕ ክትብል ብዝበለፀ ግን ዘጥዕሞ ከሙን እና እዚ ኦሊቭ ኦይል ናይ ኣውሊዕ ዘይቲ ማለት እዩ። ብጣዕሚ ጥዑም ዝገብሮ ሕዚ ኣብዚ ከሙን ክገብር እየ። ከምኡ እውን ቁንዶ በርበረ እዚ ብላክ ፔፐር እውን ንገብር ንኽእል ኢና ንእሽተይ። ሕዚ ኣነ ንእሽተይ ብላክ ፔፐር ገይረ ኣለኹ። ኣብዚ ጨው ገይረ ኣለኹ። ጨው ያው ብዓቐን ከም ድሌትና እዩ። ኣብዚ ክጥሕኖ እየ ንእሽተይ ምእንታን ብፍሩዩ ስለ ዘእተኽዎ ብስል ዝበለ እዩ። ግን ንእሽተይ ጥሕን የብሎ እየ ከምዚ ገይረ ብመጥሓኒ ገይረ ማለት እዩ። መጥሓኒ ዘይብልና ተኮይንና ግን ብቲ ማንካ ወይ ድማ ብቲ መሕበሪ ጌርና ፅቕፅቕጥ ከምዚ ጌርና ፅቕፅቕጥ ነብሎ ንኽእል ኢና። ወይ ድማ ብማንካ ጌርና ከምዚ ፀቕፅቕጥ ነብሎ ንኽእል ኢና ማለት እዩ። ኣነ ግን እታ መጥሓኒት ስለ ዘላትኒ ንእሽተይ ብጣዕሚ ድኽም ኣይነብሎይ ግን ንእሽተይ እንታይ እዩ ስሙ ሃም ልብል ድኽም ስቑኢሉ ሃም ክርኻር ነገር እዩ ልጥዕም። ሕዚ ኣብዚ መወዳእታ መውረዲ ፐርሰሜሎ እትየ ኣለኹ። ግሪን ኦኒዮን እዚ የባሮ ሽንኩርት ዝበሃል ማለት እዩ። ናይ ቆፅሊ ሽጉርቲ እዩ ይመስለኒ ብትግርኛና። እዚ ጨው እውን ንእሽተይ ወሲኸ ኣለኹ። ጥዒመያ ጨው የብላን ዘላ ጨው ወሲኸ ኣለኹ። ኣነ ከሙን ወሲኸ ኣለኹ። ኣብዚ ፃዕዳ ሽጉርትን ጉዕን ብሓደ ዝወቐጥክዎ ኣሎ ሓንቲ ማንካ ገይረ ኣለኹ። ብጣዕሚ ጥዕምቲ ኮይና እያ ወፂኣ። ይሄ ሓፍተይ እኳ ትሪኣ ኣላ ማለት እዩ። ክትጥዕም ትብለላ እና ኣብዚ ከቐርባ እየ ንቁርሲ ናይ ቁርሲ ሰዓት እዩ። ቅጫ ድማ ቅጫ ስገም ናይ ዓድና ስገም ሕዚ ኣብዚ ኦሊቭ ኦይል ይገብረሉ ኣለኹ ብላዕሊ። እዚ ቂፃ ብምጎጎል ተጋገረ ማለት እዩ ረቂቕ እና እዚ ቂፃ ኣሎ ብጣዕሚ ጥዑም ዝኾነ ክትጥዕም ኮይና ጥዒመያ ኣለኹ ኣነ ባዕለይ መጀመርታ ብጣዕሚ ጥዕምቲ እያ። እዚ ነይሩ ናይ ሎማዓንቲ ትሕዝተይ። ስለተኸታተልኩምኒ ይቕኒየለ። ሼር ሳብስክራይብ ኮሜንት መዓድን መሃርን ዝኾነ ርእይቶኹም ኣይፈለየኒ። እዚ ይመስል ናይ ሎማዓንቲ ኣሰራርሓ ናይ ፉል ሱዳኒ ፉል ምደመስ እያ። ብጣዕሚ ጥዕምቲ ኮይና ወፂኣ ኣላ። ሰሪሕኩም ሰሪሕክን ጣዕማ ኢኽን ርእይቶ ክንሃባኒ ፀሓፍ ኣለየ ኮሜንት